በስመ አብ ወወልድ ወመንፈስ ቅዱስ አሐዱ አምላክ። እዚህ ሕጂ ኩሉ ህዝበ ክርስቲያንና ትሪእዎ ዘለኹም ባስካ ናይ አምና አረጋዊ ማይ ጸሎት ኢና ንሰርሕ ዘለና ሓገዝ ናይ እግዚአብሔር አምላኽ ናመን እንተልና ናብ ቤተክርስቲያን ድማ ኣብቲ ዘይሓልፍ ህይወት ትምዝግበሉ ማለት ስለዚ ብጥበብኩም ነዝኹን ምግባር እንሆ ዛዳራጅ እዚ ኣብዚ ደረጃ እዚ በፂሕ ማለት እዩ ብሓቂ ነዞም ኣብ ደገ ዘሎ ከዓ ህዝቢ ዓሰብ ሙሉእ ሰላም ኢልኩም እዩ ሰላም ኢልኩም ህዝቢ ዓሰብ ብዝገበርኩም ቅድሚ ሕጂ ኣቐኒልና ክብረት ሃበልና ብሕጂውን ቤተክርስቲያን ዝፀገበ ኣይትብልኒ እሞ ጀሚሩ ዘሎ ከዓ ከምቲ ናይ ቅድሚ ሕጂ ጌርኩም ንኽትተሓባበሩና ብትሕትና ንሓትት ኣቐኒልና ብቅድሚ ሕጂ ብናይ ሓውና ፍትሓዊ መፅኡ ኣብ ዝነበረሉ እዋን ኩሉ ፀገማታ ሪኡ ናብ ህዝበ ክርስቲያን ሰዲዱ ነይሩ ብኡ መሰረት ከዓ ኩላ ደቂ ዓሰብ ብዝተኸኣሎም መጠን እቲ ዝሃብዎ ኣበርክቶ ኣብ ልዕሊ ቤተ ክርስቲያን ኣብ መዓላ ውዒሉ ጽቡቕ ተግባር ብዙሕ ተቐኒልና ኩሉ እንዳመስገና ኢና ኣብ ደገ ዘለኹም ኣብ ኩሉ ነዚ ቤተ ክርስቲያን እዚ ይኸውን ዝተባለ ክሳብ ሕጂ ካብ ቅድም ጀሚርኩም ክሳብ ሕጂ ትቃልሱ ዘለኹም ክብረት ያበልና ሰላም ከመይ ቀኒኹም ክቡራት ኣሕዋት ተስፋ ግበር ጽቡቕ ትህልው ቅድሚ 4 ዓመት ናብ ከተማ ዓሰብ ኣብ ዝኸድኩሉ ግዜ ኣብ ከተማና ከተማ ዓሰብ ዝርከባ ክልተ ኣብያተ ክርስትና ወይ ከዓ ቤተ እምነት ሓምሮኖ ቅዱስ ሚካኤል ከምኡውን ሆተ ምስራቅ ቅድስት ድንግል ማርያም ንኽሕገዛ ኢለ ዘዳለኽዎ ዶኩመንተሪ ቪድዮ ነይሩ ነዚ ቪድዮ እዚ ተዓዚብኩም ከዓ ኣብ መላእ ዓለም ዘለኹም ደቂ ዓሰብኩምን ኣብ መላእ ዓለም ዘለኹም ገበርቲ ሰናይ ንበረኸት ክኾነኩም ዘዋፅኹሞ ገንዘብ ኣብ መዓላ ከም ዝወዓለ ዝድህስስ ሓደ ዶኩመንታሪ መቸስ ድሕሪ 4 ዓመት ከዓ እንደገና ተመሊሰ ሰርሐ መፅእ ኣለኹ ኣብዛ ቪድዮ እዚኣ ካብ ፈለማ ክሳብ መወዳእታ ድሕሪ ተኸታተልኩም ነቲ ዘዋፅኹሞ ገንዘብ ኣብ ምንታይ በፂሑ ብዘይብኡ ከዓ እንታይ ተሰሪሕሎ ብሕጂ እውን ኩሉ ግዜ ከም ንብሎ ቤተ ክርስቲያንና ኩሉ ግዜ መልኣታን ጉድለታን ብደቃ ስለ ዝኾነ ጎዲሉ ዘሎ ነገር መታን ክትምልኡ ክሕግዝ ዝኽእል ዝተባሃለ ናይ ተጠራቐመ ሒሳብ ቁፅሪ ባንኪ ኣብ ታሕቲ ገርፈልኩም እየ ዓቕምኹም ንኽተበርክቱ በዚ ኣጋጣሚ ክሕብር ደሊ ብዙሕ ግዜ ከምዚ ዓይነት ስራሓት ክስራሕ ከሎ እንድሕር ኣስተውዒልና ብዘፈቐደ እየ ዝኸይድ ኣነ ከዓ ካብዚ ነገር እዚ ቁርብ ሕጋውነት ክለብስ ኣለዎ ካብ ዝብል ብሃገረ ስብከት ዝዋድብ ወቂሕ ባሕሪ ኦፊሻሊ ወከሕጋው ዝኾነ ውክልና ተዋሂብኒ ከምኡውን ብመንበረ ፓትርያርክ ከዓ ብኣቦና ሉቃስ ዝተፈረመ ሕጋው ዝኾነ ደብዳቤ ሒዘ መፅእ ኣለኹ ኣብዚ ቪድዮ እዚ ከዓ ኣብ መወዳእታ ክገድፈልኩም እየ እኹል ዝኾነ ሓበሬታ ብዛዕባ እዚ ምእካብ ገንዘብ ወይ ከዓ ብዛዕባ እዚ ዝግበር ዘሎ ከይዲ ፅቡቕ መረዳእታ ክህልወኩም ዝብል እምነት ኣለኒ ብሓፈሻ ከዓ ነቲ ዘዋፅኹሞ ገንዘብ ኣብ መላእ ዓሰብ ዘለው ኣመንቲ ነበርታ ዓሰብ ከዓ ብልቢ ነዞም ኩሎም ደቅናን ሕዋትናን ዝኾና መስግነልና ስለ ዝበሉ ብዝበለፀ ከዓ ብቃሎም ሰምዖ ነዚ ዶኩመንተሪ እዚ ካብ ፈለማ ክሳብ መወዳእታ ክትከታተሉ ተኸታተልኩም ከዓ ዓቕምኹም ዘበለ ከምቲ ናይ ቅድሚ ሕጂ ንኸተበርክቱ ብስም ኣዴና ቅድስት ድንግል ማርያም ከምኡውን ብሰና ቅዱስ ሚካኤል ሓደራ ክብል ደሊ ይቕኒየለይ ክብረት ይሃበለይ በስመ አብ ወወልድ ወመንፈስ ቅዱስ አሐዱ አምላክ ወርሰስ ክርስቲያን በወልድ ወልድ ብራዊት እግዚአብሔር አምላክ ከመይ ሓዲርኩም አሜን ስም እግዚአብሔር አምላክ ተባረኸን ዝተመስገነን ይኹን መጀመርያ ነዚ ክውን ዝገበርካ ፍትሓወድና ክነመስገነካ ንፈቱ ማለት እዩ ምክንያቱ እዚ ነገር እዚ ንስኻ ነዚ ኩሉ ነገር ኣቃሊብካ ነዚ ናይ ቤተ ክርስቲያን ጎደሎ ምልኣታ ንኽትምልእ ኢልካ ነዚ ኩሉ ነገር እዚ ክውን ምግባርካ ናብዚ መፂኻ ዘለኻ እሞ መጀመርያ ንኣኸነ መስግን ንፈቱ ማለት እዩ እቲ ኩሉ ትገብረነ ዘለኻ ሰናይ ተግባራት ድማ ካብ እግዚኣብሔር ኣምላክ ካብ ዲና ድንግል ማርያም ረኸቢ ማለት እዩ እዚ ኩሉ እዚ እንታይ እዩ እነሆ ከምቲ ነቢ ነሄማ ዝበሎ ኣብ ምዕራፍ 2:20 ኣምላኽ ሰማይ ከቕንዓልና እዩ እሞ ኩልና ሓቢርና ንዕየ ዝብል ሃይለ ቃል እነሆ እዚ ወፍሪ እዚ ናይ ኩሉ ኣማኒ ኦርቶዶክስ ዝኾነ ሰብ እነሆ ንበረኸት ንፀጋ ንድሕነት ቤተ ክርስቲያን ብኩሉም ደቃ በረኸትን ፀጋን ረኺባ እነሆ ነዚ ክውን ነገር ትገብር ነዚ እዩ ሓገዝ ናይ እግዚኣብሔር ኣምላኽ ናመን እንተልና ናብ ቤተ ክርስቲያን ድማ ኣብቲ ዘይሓልፍ ህይወት ትምዝግበሉ ማለት ስለዚ ኩልኹም ደቅና ነዚ ነገር እዚ ክውን ምግባር በቲ ዝተደለድኩሞ ሓገዝን ደገፍን ብገንዘብኩም ብጉልበትኩም ብኩሉ ብጥበብኩም ነዚ ክውን ምግባር እነሆ ዚ ኣዳራሽ እዚ ኣብዚ ደረጃ እዚ በፂሕ ማለት እዩ
በቲ ናይ ደገ ሓገዝ ናይ ደቅና በዚ ድማ ናይ ኣቦታትና ጉልበት ፃዕሪ ናይ ኣዴታትና ተበግሶ ኩሉ ተሓዋዊሱ እግዚአብሔር ኣምላኽ ኣብዚ ደረጃ እዚ በፂሕ ለዘዳራሽ እዚ ሕጂ ናይ እንሆና ምዝዛሚዩ እዚ ኣዳራሽ እዚ ምስ ተዛዘመ ድማ ከም ካልኣይ ዝተሓይዝሎ ድማ ቤት ፅሕፈታት ኣሎ ከምኡ ናይ ማጨለት ፀበል ናይዛ ቤተ ክርስቲያን እዚኣ ብስም ኣብና ኣረጋዊ ተጀሚሩሎ እንሆ ተሰሪትሎ መስረት ተኳዒትሎ ሕጂ ናይ ደገፍኩም ምክንያቱ እዚ ህዝቢ እዚ ብምንታይ ድሕን ደልና ድሕነት እግዚአብሔር ኣምላኽ ዝፈጠረና ንዓና እንደቂ ሰባት ሓደ ካብቲ ናይ ድሕነትና ማጨለት እዩ ንሕና ድማ ኣብዚ ማጨለት ተኺልና ማጨለት ሰሪሕና ንሕና ህዝብና ክፍወስ ምእንታን ኣብ ደገ ዘደኹም ኩልኹም ደቅና ሓገዝኩም በረኸትኩም ኣይፈለ እምእደ ወሃቢ ይሃፅዝ በረኸት እሞ ካብቲ ንስኻትኩም ትብዎ በረኸትን ፀጋን ካባኻትኩም እግዚአብሔር ኣምላኽ በረኸትኩም ኣይርሕቕን እዩ እቲ ዝህብ ኩሉ ነገር በረኸቱ ካብኡ ኣይውዳእን እዩ ስለዚ እግዚአብሔር ኣምላኽ በረኸቱ ፀጉ ኣብዚሑ ነዛ ቤተ ክርስቲያን እዚኣ ክትረድእዋ ነዛ ቤተ ክርስቲያን እዚኣ ክትሕግዝዋ ነዛ እግሮ ዝኾነ ቤተ ክርስቲያን ከተተንስእዋ ቅድስት ድንግል ማርያም ሓደራ ትብለላ ማለት እዩ ስለዚ እቲ ካብቲ ዝህብ እስኪ ካብቲ ዝቕበልስ ዝህብ ኣዝዩ ይባረኽ ስለዚ ብምሃብኩም ዓብይ በረኸትን ፀጋን ኣለኩም ሞ ነዛ ቤተ ክርስቲያን እዚኣ ክትሕግዝዋ ክትድግፍዋ ኣብ ደገ ዘለኹም ኩልኹም ደቅና ሓደራ ንብል ኣለና ብስም ቅድስት ቤተ ክርስቲያን በስመ አብ ወወልድ ወመንፈስ ቅዱስ አሐዱ አምላክ በክርስቶስ ክርስቶሳውያን በወልድ ውሉዳውያን ተባሂልኩም ዝተሰመኹም ክቡራት ህዝበ ክርስቲያን በመጀመሪያ ደሓንዳ ሓዲርኩም አሜን ስም እግዚአብሔር አምላኽ ዝተባረኸ ዝተቀደሰ ይኹነልና ናይ ብሓቂ በመጀመሪያ ፍትሓዊ ወድና ናይ ብሓቂ ከምቲ በዓል ዝበሉ ዕትብተይ ዝተቐብረሉ ዓደይን ስድራይን ኢልካ ብዝመስከርካሉ ምስክር ንሕና እውን ብሓቂ ከም ንፈልጠካ ናይ ብሓቂ እግዚአብሔር ኣምላኽ ቀሚርካ እምበር ንስኻ ካብ ሰብ ካብ ብሊፅካ ወይ ንስኻ በይንኻ ጥራሕ ኣይኮንካን ብዙሕ ሰብ ኣሎ እንተኾነ ግን እግዚአብሔር ዘብርሃሉ ሰብ ኩሉ ይገብር ኩሉኻ ይሰርሕ ስለዚ ንስኻን ብፆትካን ንስኻን ወገንካን ኮይንኩም ነዚ ናይ ቤተ ክርስቲያን ድኽመታት ወይ ከዓ ጎደሎ ዝነበሮ ኣብ ግምት ኢኻ ብዓይንኻ ርኢኻ መፂኻ ነዚ ኩሉ ክውን ክትገብር ላዕሊ ታሕቲ ዝበልካ ብመጀመርያ ምስቶም ብሉፃትን ፍትዋትን ዝኾኑ ኣሕዋትካን ኣዕሩኽትኻን መዘናኻን እግዚአብሔር ኣምላኽ እንቋዕ ነዚ ሰናይ ተግባር ኣብፅሓኩም እንቋዕ ብኻብ ነዊሕ ጉዕዞ ተጓዒዝካ መፂኻ ናባና ብሰላም እንቋዕ ፀመረካ ሕጂ ከዓኒ ናይ ብሓቂ ከምቲ ዝተገልፀ ኩሉ ግዜ ዝተረፈና ነገር ዕማማት ብዙሕ ኣሎ ዝተረፈ ዕማማት ብኣካል መፂኻ ንኩሉ ርኢኻ ካብቲ ምስማዕ ምርኣይ ብምባል ናይ ብሓቂ ርኢኻን ሰሚዕኻን ንኩሉ ንክትሰርሕን ተግባራዊ ንክትገብርን ኣብዚ መፂኻ ዘለኻ ናይ ብሓቂ እግዚአብሔር ኣምላኽ ህዝቢ ዓሰብ ብመላእ ህዝበ ክርስቲያን ኩሉ ብጣዕሚ ኣዝዩ ሕጉስ ይመኒ ንኩልኹም እቶም ነገበረት ሰናይ ምሳኻ ዝጓዓዙ ዘለው እግዚአብሔር ኣምላኽ ዕድመን ጥዕናን ይሃብኩም ብውላድኩም ተሓወቁ ወፊርኩም ብሰላም እተው ይብለሎ ብሽም ህዝቢ ዓሰብ ማለት እዩ ስለዚ ናይ ብሓቂ ኩልና ህዝበ ክርስቲያን እዞም ትሪኦም ዘለኻ ህዝበ ክርስቲያን እዚኦም ካብ ህፃኖም ጀሚሮም ካብቶም ናእስ ጀሚሮም ኣቦታትን ኣዴታትን ካብ ቀናትን እናፈትሓውን ነዚ ክውን ንምግባር ነቲ ምስኹም ዝሰደድኩሞ ገንዘብ ኣብቲ መዓላ ንምውዓል እውን ለይትን ቀስርን ጎቦ ከይበሉ ደኺምና ከይበሉ ባህርርን ብቁርን ንዑ ተግባራዊ ንምግባር በቲ ንስኹም ዘበገስኩሞ ይጓዓዝ ኣሎሞ ሕጂ ከዓ እቲ ተሪፉ ዘሎ ናይ ብሓቂ ክውን ንምግባር ሕጂ እውን ክትራባርቡ بسم الله قدس الإنجيل مريم نلا بولنا نايب حق تتعرف زلوا عم فصم تاخذ بصحوه قالوا برجة تتحازلوا بدوكيومنتري باستفعال ملك فتحوي حزوه مسئين أباهم كسر حنا في زوا كريستيان سلسة تعرف زلوا كون مكبر نايب حق إجزاء نسان نايت كبر كانوا جوعس كلنا إجزاء أملاك كل إجزاء بانا نسانا لومو أبزيها برختها أدينا قدس الإنجيل مريم كتبوا كمان حوزة أرات ريبلنا سلسة وفيركا بسلام نفس درها تملس ناب حوات كتملس سلسة أنيلنا أخبرها بلنا أنا أشكر إجزاء أبرها أقل قال دي مريم أني لي. أنا كشف فيلمون تولد يزبال أقل بيت خريسيان دا مريم نبلو لدك عسى مولوهم زعوا نبيت خريسيان بزوح أقوافات سجمع لوا بقدم حجي بناي حونا فتحوي مسيو أبزنا برلوان كله سجمعات ريو بندا ميكيل بندا مريم زلوا سجمعات ريو نبهز بكريستيان كم زخيد سجمعات أقوافات نبيت خريسيان ريو نسديد نيرو بو مسارت كا كل دك عسب بز تخالهم متن اتزهوا عبركتو قبل البيت كريستيان اما على وعيلو بزح نغرات حقوافات نيرو حجون
ኣብ ቤተ ክርስቲያን ብዙሕ ነገር ሃጓፋት ኣሎ ብናውትኩም ኣስተዋጽኦኻ ብዙሕ ነገር ተሰሪሑ ክስተሰርሐኻ ኣዳራሽ ኣብዚ እንዳ ማርያም ስፊሕ ኣዳራሽ ተሰሪሑሎ ብዙሓት ነገር ከዓ ዝግበር ካልእ ንጥፈታት እውን ኣለና ሃጓፋት ሕጂ እውን ነቲ ሃጓፋት ከዓ ባኣኹም እዩ ዝምላእ እሞ ንስኻትኩም ኢኹም ምልኣታ ናይቲ ቤተ ክርስቲያን ምክንያቱ እግዚኣብሔር ኣብ ግዳም እንዳሓደረ ኣነ ኣብ ቤተ መንግስቲ ይነብር ኣለኹ ብምባል መንፈሳዊ ቀኒኡ ታቦተ እግዚአብሔር ኣብ ቤተ ክርስቲያን መሕደሪ ክሰርሕ ኢሉ ናብ እግዚአብሔር ኣምላኽ ለሚኑ ስለዚ ብእግዚአብሔር ኣምላኽ ዝለመንካዮ ከምዚ በቃ ኣሚኑ ናብ እግዚአብሔር ተማሃሉ እግዚአብሔር ኣምላኽ ከዓ ክሰርሖ ኢኻ እስኻ ዘይኮነ ወድኻ ክሰርሖ እዩ ብምባል ቃል ኣትይሉ በቲ ቃል ዝኣተወሉ መሰረት እግዚአብሔር ኣምላኽ ዝዓርፈሉ ህንፃ ቤተ ክርስቲያን ካብ ነቢ ዳዊት ጀሚሩ ተሰሪሑ ሕጂ እውን ንቤተ ክርስቲያንና ሃጓፋታ ብዓቕምኩም ክትሕግዙ ብሽም ወላዲተ ኣምላኽ ብሽም ቅዱስ ሚካኤልም ክንሕብር ንፈቱ ደቂ ዓሰብ ዕድመን ጥዕናን ይሃብኩም ቅድሚ ሕጂ ብዙሕ ዝገበርኩምልና ነገር ኣሎ እቲ ዝገበርኩምልና ናይ ቅድሚ ሕጂኻ ብመንገዲ ሓውና ፍትሓዊ ኩሉ ነገራት ክንሰደልኩምና ሕጂ እውን ዘሎ ፕሮጀክት ተታሒዙሎ እቲ ዝተታሓዘኻ በብሓደ እንዳተገልፀ ንሓውና ፍትሓዊ ንሰድልኩም ኣለና ብሕጂ እውን ኣበርክቶኹም ኣይፈለና ንትገብሩና ነገር ከዓ ዕድመን ጥዕናን ይሃብኩም ብዝኸድኩም ሞ እግዚአብሔር ኣምላኽ ይሓልኹም ይቐኒልና ራይ ኣነ ተስፋጽዮን ሃብተጽዮን ይበሃል ኣብ ህንፃ ኮሚቴ ኢና ንሰርሕ ስለዚ ብሓቂ ዕድመ ንጌራ ንሃብካ ንዓና ኢኻ ኺብካ ከምዚ ጌርካ ኩሉ እቲ ናይ ቤተ ክርስቲያን ስኢልካ ምኻድካ ብሓቂ ሓጎሰይ እገልጽ ኮይኑ ግን ብሓቂ ነዞም ኣብ ደገ ዘሎ ከዓ ህዝቢ ዓሰብ ሙሉእ ሰላም ኢልኩም እዩ ሰላም ኢልኩም ህዝቢ ዓሰብ ብዝገበርኩም ቅድሚ ሕጂ ኣቐኒልና ክብረት ሃበልና ብሕጂ እውን ቤተክርስቲያን ዝጸግብ ኣይትብልኒ እሞ በዚ ተታሕዩ ጀሚሩ ዘሎ ከዓ ከምቲ ናይ ቅድሚ ሕጂ ጌርኩም ንኽትተሓባበሩና ብትሕትና ንሓትት ኣቐኒልና مقدمነት ሽመይ ገረሱስ ቀሺ ካሳ ይበሃል ነባሪ ተቐማጥ ዓሰብ መልእኽቲ ናብ ዲያስፖራ ከመሓላልፎ ዝደሊ ብዛዕባ እዚ ክተቀጽ ጸንሐ ካብ ኣዳራሽ ጀሚሩ ናብ ቤት ጽሕፈት ካብ ቤት ጽሕፈት ጀሚሩ ናብ ባስካ ካብ ባስካ ጀሚሩ ውን ናብ መሕጸቢ ማጨሎት ዝበሃል መደብ ስለ ዝሃለወ እዙይ ብኣኻትኩምን ብህዝበ ክርስቲያን ዓሰብን ክካየድ ጸኒሑ ተኾነ ግና ሕጂ ህዝበ ክርስቲያን ኣብዚ ዘሎ ቁሩብ ዓቕሚ ስለ ዝወሓደና ከነሳፍሖ ስለ ዘይከኣልና ነቲ ስራሕና ሓገዝ ናታትኩም እንደለና ኣብ ደገ ዘለኹም ይሕዋትናን ደቅናን እዙይ ከዓኒ ኩልኻትኩም የእዳውኩም ዘርጉሕልና በረከት ናይ ቅድስት ማርያም ክትረኽቡ ኢድኩም ዘርጉሕልና እንዳበልኩም መልእኽተይ የመሓላልፍ ኣነ ብርሃነ ኣፈወርቂ ይበሃል ነባሪ ዓሰብ ቅድሚ ሕጂ ኣብዚ መጺኻ ብዝገበርካዮ ኣበርክቶ ምስ እቶም ኣብ ብጾትካ ኣብ ደገ ዘለዉ ናብ ጽቡቕ ደረጃ በጺሕና ሕጂ ኸዓኒ እዚ ተሪፉ ዘሎ ዘይተፈጸመ ህንፃ በቢ ጽፍሑ ንኽማላእ ብትገብሮ ኣበርክቶ በቶም ብጾትካን ኣሕዋትካን ንኣሽቱን ዓበይትን ኣብ ደገ ዘለዉ ብሽም ቅድስት ድንግል ማርያም ምስጋና እንዳቕረብና ኣብ መፈጸምትኡ ክበጽሕ ወይ ከተብጽሕዎ እላቑ ንስትገብርዎ ከዓኒ ቅድስት ድንግል ማርያም ባዕላ ትወከፈልኩም እዚ ዘሎ ሰብ ብጉልበቱ በተዓቕሙ ብንዋቱ ስጋ ሕጂ ክሰርሕ ጸኒሕሎ እሰርሓሎ ክቕጽል ኢኻ ተኺመኸ ይበለ ኣብ ገንዘብ ተተሚኑ ተትሕሰብ ዝተሰርሐ ክግመቱን ኣይክእልኒ ሕጂ ከዓኒ እዚ ዘሎ ደኺመ ይበለን ጥራይ እቲ ሓገዝ ይደለሎ ሓገዝ ከዓኒ ካባኹም ኣይፈልየና ብጣዕሚ የመስግን እስኻ ከዓ ሓውና ወድናን ሓውናን ኣብዚኣ መጺኻ ነዚ ትገብሮ ዘለኻ ከምዚ ጌርካ ኣኻኺብካ ትገብሮ ዘለኻ ኣስተዋፅኦ ቅድስቲ ድንግል ማርያም ባዕላ በረኸታት ዓጊታ ይቐኒየለይ ሰላም ሰላም ኩልኹም ደቂ ዓሰብ ነዚ መደብ ዝትከታተሉ ብምሉኹም ህዝበ ክርስቲያን ሽመይ ሃብቶም ካሕሳ ይበሃል ወዲ ዓሰብ እዚ ተጀሚሩ ዘሎ ፕሮጀክት ኣብ ትሕቲ ፈጣሪ ሳላኹም እሞ ኣብ መፈጸምትኡ ኸነብጽሖ በዚ ሕጂ ዝፍንወልኩም ዘሎ ስእሊ ካብ ሓውና ፍትሓዊ
أما فتسمتها نخم بتصح إيدا إيد كايلنا جميرنا يلا نامو إحنا بقلبتنا نسخم بزلكم عقم حجزنا مو هيا حجزكم ما يفلينا بزلكم وقع سلامة عناني هبلنا حجزكم ما يفلينا قبل دليل يغني له بزح نصبغ دغبار بزح يغني لنا كله ندامس غناينا عبد الجزلهم اب كله نزي بيت كريستيان زي يهون استبالغ صاب حجي خاب قدم جميركم صاب حجي تقالوا زلهم كبريت يابلنا بقى لا اخمنا كله اب تغبار وعيلو تغبار كم زو علون مسرجي بفتحاوي نكع فتحاوي قدم مريص عند فتحاوي زبل شي مهيبا زغونه خوينو كن عدمه زيكون عبس لبي عبي كلهم اغايش تمصيهم انت مصاهم كن كمزنا يحج غيركم حزب اكيبكم كل حلفت اكيبكم ابيت كريستيان انا زراريكم ما يتفلتم كتمصو خلهم كل ساعه همزنا يحجي ازراريكم انتاي قدلو انتاي تاشملو كلكم ريهم ترديهم تخدو بزن لاوكم بزح يغنيلنا كبرت يابلنا በስመ አብ ወወልድ ወመንፈስ ቅዱስ አሐዱ አምላክ በመጀመሪያ ክቡራት ህዝበ ክርስቲያን ደሓን ዳሓዲርኩም ከመይ ኣለኹም ደሓን ደመፂኹም እግዚአብሔር አምላክ ብምስግኑ እባረኽ እዚ ሕጂ ኩሉ ህዝበ ክርስቲያንና ትሪእዎ ዘለኹም ባስካ ናይ ኣምና ኣረጋዊ ማይ ጨሎት ኢና ንሰርሕ ዘለና እዚ ዝስራሓሉ ዘሎ ምክንያት ከዓኒ ካብ ህዝቢ ካብ ምእመናን ካብ ጅብኦም ካብ ዝተፈላለየ መልክዕ ከዓኒ ደቅና ብፍትሓዊ ዝመፀን ተኮይኑ ዝስራሕ ዘሎ እዚ ማጨለስ እዚ ተሰሪሑ ከዓኒ እቲ ማይ እውን ኣብ መወዳእታ ከይባኽን ነቲ ገረብ መልምዒ ናይ ኣዴና ቅድስቲ ድንግል ማርያም ንዕኡ ዝኸውን ብመደብ ይስራሕ ዘሎሞኒ ክቡራት ምእመናን ናይ ብሓቂ ኣብዚ ኩላሃና በረኸት ክንካፈል ኢደና ክንብል ነቶም ዝገበሩ ከዓ ንዕድመን ንጠናን ክገብረሎም እግዚኣብሔር ኣምላኽ ኣብ ዝኸድዎ ኣብ ዘፈርዎ ብሰላምን ብሓጎስን ይእትዎም ኣቡና ኣረጋዊ ኣዴና ቅድስቲ ድንግል ማርያም ነዚ ጉዱ ተጀሚሩ ዘሎ ፕሮጀክቲ ናይ ባስካ بحاجوسن بسلام نفصملو غزي خا እግዚአብሔር አምላኽ ይሃበና ብሩህ መዓልቲ ይግበረልና ወራት ምእመናን ብብዘለኩም ዓቕሚ ነዚ ኣብቲ ናይሙ ኣብኩን ምብጻሕ ንኩላና ኢድና ክንራባረብ እግዚአብሔር ይሓግዘና እናርጋው ይሓግ ሃራይ ወራት ምእመናን እዚ ነዚ ባስካ ዝመርሕ ዘሎ ወድናን ሓውናን ዮናስ ብዛዕባ እቲ ህሉ ኩነታት ናይቲ ባስካ ኣካኣማማፁ ኣጀማምሩ ኣጃወዳድኡ ከመይ ከም ዝኸውን ብዛዕባ ድሕረ ባይታናቱ መግለፂ ክህበና እሞ ናብ ዮናስ የብለኩም ኣለኹ ናብ ኢንጂነር ዮናስ ኣራምባር ዮናስ ይሁንስ ማል እዚ ባስካ ዚን ጸበልን ዝኻበ ደሎ ኣግራብን ምስታይ ተዓለመት ያ ዝያዳ ግን ነቲ ጸበል ነዚ ናይ ቤተክርስትያን ደሎ ትስራሕ ደላ እቲ ናይ ሙኽዓት ደረጃ መጀመርያ ተኻዒቱ ትወኒ ኢሎ ቀፂሉ ከዓ እቲ ናይ እብንን ናይ ታሕቲ ባይታ ንካሳሽ ትርስ ድንጸፈሉ ነተመስረሕ ይካየድ ኣሎ ማለት እዩ او حجه ابتناي ليك وزي كوسد خيل قمقام ناي صراحه ناي غزي بت نبرت سنبت يسرح بسنبتن بمعطت يسرح بزي بحزب السرد هنا ناي تغزي بت نبرتن بت حزب دمصو درجه يوسن بهند زي الكاستو ستشي وزرو ناي توصلنا ነገር የለም سنبت ناي فرعس بو فرعس يسرح اذا غرغر زي حجي كابتش مركنا يقرا هو دارجا سلستور دبر مالتي هو بحفشا دحان بحفشا زحونا خلصهم صنحه اتناتو سراح زي انجينيريو تكنيكاو زخونه حبريتا تكنيكاو زخونه مويو بسناي تبقصو امبر بزخونه ناي كفليت يكون سرح زلو بزبلص خا زلنا يا خمتي عمتو زحبرنا يا ابناي قدس دنگل ماريام بتخرستنا زلنا بزبلص خا بزحونا انا اغاطامي نترخينا بزيا اكان نايت دوكيومنتر كون سلازدلخو انون حصر زبلص ان حد غيرمو سنه سلصنح خا يغني الله كون ابي شكر زغير كا يغني ران تعرف زلو مدبكا حبيركم سلا خصلو تصفا قبل يغني لي لا ارز حنش الراي زي اب زوبا دوي كاي اب كتما عسب بهاجر سبكت زوبا بحزب عسب استجمر ادارش ني بيت متسنبت زوبو كاي صحي زخا بابركتو اب مل عالم زلهم مؤمنان في الليل ما دق عسب
ነቲ ዝገበርኩምልና ኣበርክቶ ብጣዕሚ ኢና ነመስግን ሕጂ ከዓ እዚ ኣዳራሽ ከም እትሪእዎ ዘለኹም ኣብ መዛዝም ይበፂሕ ኣሎ ዝተረፈ ከዓ ሕጂ እውን ብዙሕ ዝስራሕ ፕሮጀክትታትን ስለ ዘለና ነዚ ከዓ ንዓኻትኩም ሒዝና ኢና ጀሚርናዮ እሞ ከምቲ ናይ ቀደም ሕጂ ዝገበርኩምልና ሕጂ እውን ኣበርክቶኹም ከይፍለየና ነዚ በረኸት እዚ ከዓ ተኻፈልቲ ክትኮኑ በዚ ኣጋጣሚ እዚ ፃውዒትና እናቐርብ ከምዚ ሓውና ኣርጋ ኣለም ዝበሎ እዚ ፕሮጀክት እዚ ካብ ዝጅመር ነዊሕ ግዜ ገይሩ ኣሎ ይኹን እምበር እቲ ስራሕ ፅቡቕ ስራሕ ኣሎ እዚ ከዓ ብናታትኩም ተበግሶ በትስኹም ትልእኹልና ንበረኸት ኢልኩም እስካዕ ሕጂ ንሰርሕ ኣለና ሕጂ ከዓ ዝተረፈ ነገር ስለ ዘሎ ኣብ መፈፀምትኡ ክነብፅሖ ደኺምና ከይበልና ንዓኻትኩም ሒዝና ኢና ሕጂ ከዓኒ ማርያም ባዕላ ትወክፈልኩም ዕድመን ጥዕና ንኹላህና ሃበና ራይ እምበኣርከስ ከምዛ ቀዲሙ ክበሃል ፀንሐ ኩሉ ተዛሪቦም እንዲም ዛው ዓበይቲ ኣሕዋትና እዛ ቅድስት ድንግል ማርያም ንሆተ ምስራቅ ቅድስት ድንግል ማርያም ከተማ ዓሰብ ብሳላኹም እያ ተጀሚራ ብሳላኹም ከዓ ትቕፅል ኣላ ኣብ መፈፀምታ ክነብፅሐ ከዓ ኩልኹም ደቂ ዓሰብ ኤርትራውያን ይኹኑ ኢትዮጵያውያን ይኹኑ ገበርቲ ሰናይ ነዛ ቤተክርስትያንና እዚኣ ኣብ መፈፀምታ ክነብፅሓ ዝከኣለኩም መጠን ሓገዝኩም ኣይፈለየና በረኸት ካብ እመቤታችን ቅድስት ድንግል ማርያም ንኹላትና ስለ ዝኾነ ንሕና ብጉልበት ንስኹም ብዓቕሚ ናይ ባጀት ሓጊዝኩም ኣብ መፈፀምታ ክነብፅሓ ንላበወኩም ሓደራ ንብለኩም የቐኒልና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጀመሪያ እቶም ኣብ ዝተፈላለየ ቦታ ኮይንኩም ኣብ ኤርትራ ኮነ ካብ ኤርትራ ወፃኢ ኣብ መላእ ዓለም ኮይንኩም ነዛ ቅድስት ቤተክርስትያንና ሆተ ምስራቅ ቅድስት ድንግል ማርያም ኣብዛ ቀፅሪ እዚኣ ንትርከብ እዛ ኣዳራሽ እዚኣ እዛ ብድሕሪና ዘላ ትሪእዋ ዘለኹም ብገንዘብኩም ኮነ ብፀሎትኩም ንስኹም ንሕና ድማ ኣብዚኣ ብጉልበትና ክሳብ እዚኣ ደረጃ እዚኣ በፂሓላ ሕጂ ድማ ነዛ ተሪፋ ዘላ ንእሽተይ መዛዘሚ ኣቕምኹም ብምብርካት ክሳዕ መፈፀምቱ ከተብፅሑና ክሳብ ሕጂ ብዝገበርኩሞ ነገር እንዳመስገና ነዛ ተሪፋ ዘላ ድማ ብሓባር ኮይና ክሳብ መፈፀምታ ክነብፅሓ ብስም ኣዴና ቅድስት ድንግል ማርያም ንምህፀንን ንልምነና ኣለና ይቕኒየልና በምሕረት ይምሃረና በሳይል መግበና በረከት አለ ሰነ ቤተ ክርስቲያን ቅዱስ ፈለና እግዚአብሔር ማህበረ ነቢያት ማህበረ ጻድቃን ዝባረኸ አምላኽ ማህበርና ይበርኸልና ህንፃና መንፈስ ቅዱስ ይግበረልና አጀሚርካን መፍጻም መብቃዕና በረከት ረድኤት ናይ እግዚእነ ኢየሱስ ክርስቶስ ፈለና ጾመ ስርየት ጾመ ድሕነት ይግበረልና ናብ ብርሃን ልደቱ ናብ ብርሃነ ጥምቀቱ በሰላም ኣብፅሐልና እግዚአብሔር ዝረሓቁን ዝወፈሩን ሃገርና ኩሉ ብጠቕላላ ሰላም ረህዋን ይግበረልና አቡነ ዘበሰማያት ንበል ዝበላዕና ህብሰመና ይግበረልና ሰተና ያጽዋ መድኃኒት ይግበረልና ህንፃ መንፈስ ቅዱስ ይግበረልና አጀሚርካን መፍጻም መብቃዕና ጾመ ስርየት ጾመ ድሕነት ይግበረልና ዛቲ ሃገር ክልል ተበርማ ህንፃ መንፈስ ቅዱስ ይግበረልና በረከት ረድኤት ናይ ኣዴና ቅድስት ድንግል ማርያም ፍለና ናብ ብርሃን ልደቱ ናብ ብርሃን ጥምቀቱ ይብፅሓልና ህንፃና ብሰላም አጀሚርካ ብሰላም መፈጸምና እግዚአብሔር አቡነ ዘበሰማያት ንበል እግዚአብሔር አምላኽ ጉልበትኩም የጽናዕዮ በሓቂ ኣዴና ቅድስት ድንግል ማርያም ከምዚ መርዓትንን ሻዕ እንዳተሰለመት ተሓድር ቤተክርስቲያን ካኑ ጎን ምሸት እንዳተሰለመት ተሓድር ሞ ንዓኣን ምስላም እግዚአብሔር አምላኽ ይበቃዓና ጉልበትና ኣጽኒዑ ሃገር ሰላም ገይሩ ነዚ ጀሚርናዮ ዘለና ኣብ መዓላ ክነብፅሖ እግዚአብሔር አምላኽ ይሓግዘና ኣዴና ቅድስት ድንግል ማርያም ኣብዚ ሓበረኸታት ሃብና ኣዴታት እውን ነዚ ኩን ምግባር ኣቦታት ክኹዕቱ ሓመድ ብኣፍ ጾሞም ከይከዱ ተባሂሉ ኣዴታት እውን ነዚ ኩን ምግባር ካብታ ዘላተን ካብታ ቀናተን ካብ ደቀን
يحديجن نزي هنصا أخسرح زلو أبال كون مقبار لعل تحت تبلا زلخنا ديتاتون እግዚአብሔር አምላክ ይባርክን በወላርክን ተሐጎሳ ናይ በሐቂ እቲ ህንፃና አዳርጋ አመዝዛሙ ይበጽሕ ዘሎ ኩልሃና ክንሐሚቕ ይብልናን በረኸት ክንካፈላለና አነ ደኺመ አነ ከምዚ አኾይናትኒ ናብ ምኽኒት ከይሃብና ካብ ዲና ቅድስት ድንግል ማርያም ብዙሕ በረኸት ንረኽቦ ስለ ዘሎ ኩልሃና ከይደኸምና ከይሰልቸና ነዲና ቅድስት ድንግል ማርያም ክንሐጉሳ ክነሰርግዋ ክንስልማ እቲ ጸሎታ ኣይፈለየና አቦታቱን በሐቂ ምስ ህፃናት ደቁኹም ከይንኩም ለዓል ተሓት እንዳብልኩም ነዚ ኩሉ ከም ንግባር ሰርሖ ዘለኹም ካብ መሰረት አዲና ቅድስት ድንግል ማርያም ጀሚራ ካብ ቀጽራ ጀሚሩ ስጋብ ሕጂ ታተት ብልዎ ዘለኹም ናይ በሐቂ እግዚአብሔር አምላክ ጉልበትኩም የጽናዕዮ ናይ በሐቂ ሰማያ ቁርብ ምናልባት ኣብዚ ሕጂ ውሕድና ኣለዉ መኒ በብ ዝኸድናዮ በብ ጎረቤትና በብ መሓዛና በብ ዓርክና ሰማያ ደለዉ ክትዕድሙልና በዛ አጋጣሚ ንዕድም ኣለና نزي كون مغار እግዚአብሔር አምላክ ይحግዘና ዕድመን ጥዕናን ይሃብኩም ፍትሐ ወድና ድማኒ በሐቅ خبر حقبታ መጽኡ ሎምን ኻልኣይ ግዜ ዝመጸና ዘሎ ነቲ ህንጹ ኩን ምግባር አበይ በጽሕን ምባል ከመየለኹም ምባል ስድራ ኩሉ መጽኢን ህሎመን እግዚአብሔር አምላክ እንኳ ዓይን በሰላም አራየና ናብ ስድራኻን ናብ ደቅኻን ከኣኒ በሐጎስን ሰላም ይምለስካ ትዝገብሮ ዘለኻ አስተዋጽኦ ካብ እግዚአብሔር አምላክ ብዙሕ በረኸት ይፍጠረልካ አዲና ቅድስት ድንግል ማርያም ኣብዚሓ ከም ትበካ በረኸት እውን ዘጠራጥር የብልናን እሞ እግዚአብሔር ብሩኽ መዓልቲ ይግበረልና ሰናይ መዓልቲ ይግበረልና